ኦ አምላኸይ ንስኻ ክትህብ መን ይኸልእ ንስኻ ክትፈቱ መን ይጸልእ ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ ኣነ ከዕርፈኩም ኢልካና ኢኻሞ ኣነ ድማ ኣብዚ ቅዱስ ስፍራኻ መጽአ ይልምነካ ኣለኹ ባህጊ ውሽጢ ልበይ ልዕለይ ንስኻ ትፈልጦ ኢኻሞ ኩሉ ዝደልዮን ዝምነዮን ክትህበኒ ይልምነካ ኣለኹ ከም ትህበኒ ስለ ዝኣምን ድማ የመስግነካ የዒንተይ ሕማቕ ከይሪኣ የእዛነይ ሕማቕ ከይሰምዓ የእጋረይ ድማ ሕማቕ ከይረግጻ ካብቲ ስውር ውግእ ዝኾነ ናይ ጸላእ ሰናያት ስራሕ ክስውረኒ ድማ ነብሰይ ናባኻ የማዕቁብ ኣለኹ ኣሜን